ሰላም ሰላም ክቡራት ቤተሰብ ዩቲዩብ ትግራዋይነት ዝብል ሓድሽ ግጥሚ ሒዘልኩም መፅእ ኣለኹ። ሼር ሰብስክራይብ ንኽትገብሩ ብክብሪ ይዕድም። ትግራዋይነት መወቀል ስልጣነ ዳኣማት ኣክሱማዊት ኪንግደም ወናኒት ኣልነጃሺ ጸጋታት በሪ ቱሪዝም ምዕብልታት ተፈጥሮ ክብረ ወሰን ናይ ዓለም ተቐባሊት ጋሻ ትግራዋይነት ሸዊት ለምለም ቀደም ቀደም ነይራ ኢትዮጵያዊት መንነት ተፈጢራ ዓዲ ውቅብቲ ዝለምለመት ሃኒፃ ኢንዳስትሪታት ብሄር ከይፈለየት ከይትኸውን ኣብ ዓለም ተወዳዳሪ ዝማዕበለት ጠላማት ሓንፂፆም ትልሚ ከጥፉ ትግራዋይነት ሻዕይ ንጉስ ኢትዮጵያ መፅዩ ፈካሪ ጋሻ ዓዲሙ ኣራጊት ወራሪ ተላፊኑ መፅዩ ፎሊ ብሄር ነገር ፀሓፋሪ ህዝባውነት ክሄዱ ፈታዊ ውልቃዊ ክብሪ ረኺባቶ እያ ትግራዋይነት ትበሃል በትሪ ረኺባቶ እያ ትግራዋይነት ትበሃል በትሪ ባንዳ እቲ ሸያጥ ዓዱ ታሪክ ትግራዋይነት ዘጥፍእ ንክብሪ ከውዱ እዋን ኣኺላ ክረክብ ናይ ኢዱ ሰራዊት ትግራይ ይኳሻሕ ይዋዳ ንክብርቲ ዓዱ ትግራዋይነት ክሕከኽ ካብ መሬት ፍጡር ትግራዋይ ጠቕሊሉ ክጸንት ትግራይ ክትቁርሞም ብጠላማት ከዳዓት ህዝቢ ትግራይ ጸላእቱ ሓቢሩ ይምክት ይንዋሕ ይምረር ትጸገም ሓድነት ትግራዋይ መስደመም ከይርሳዕ ከይድገም ንዘለዓለም ታሪክ እያዛቱ ወለደ ይደግም ምስክር እዩ ናይ ስዋኣት ደም ምስክር እዩ ናይ ስዋኣት ደም ካብ ጽሪ ማህፀን ተጠኒሳ ከብርዋ በረኻ ከበሳ ሓቦን ተስፋን ቀሚሳ ኣዲ ኣውዓሮ ኣባ ኣንበሳ ትግራዋይነት ቆልዓ 11 ለካቲት ዘይትስኮን ብጋዕግል ጠንፋሽሽት ወረራት ዘይትግዛእ ብጠላማት ከዳዓት ጽሪት ፍጥረት ደደቢት ዝወፀት እንታ እዩ ምስጢሩ እትስረ ስቃይን መከራን ሓሊፉ ብርሃን ዘበሰረ ትዕግስቲ ተሓንጊጡ ዝሓልፈት ዝመረረ ትግራዋይነት ጽኑዕ ዕላምኡ ከም እምን ዓረ ትግራዋይነት ጽኑዕ ዕላምኡ ከም እምን ዓረ ናይ 4 ኪሎ ጎንደራ ከብዲ ሳዋ ዝገወደ መመንመናይ ዓዲ ትግራዋይ ወለዶ ሕኑኡ ይፈዲ ኣብ ልዕሊኻ ትግራዋይ ይፈራዲ ዝተፈጠረት ካብ ጽሪት ማሕፀን ጥንቲ ጀሚራ ካብ 67 ነዚ ሕማቕ መተሓዛዘቢት ዘበን ታሪክናን ፀገምናን ንሰንን ንተንትን ሓወትናትና እዩ ኢል ሓዲረ ይቐርን ዓወትናትና እዩ ኢል ሓዲረ ይቀርን ደጀን ግንባር ምስ ዲያስፖራ ውሽጥን ወፃእን ዝነብር ትግራዋይ ብሓበራ ብመሪር ተጋድሎ ብስጡም ኣገራ ትግራዋይነት ብደምና ከቢራ ትግራዋይ መሲሉ ተበላጻይ ዕፅዋ ከበባ ደም ህዝቢ ዝሰቲ ጨግወራ መረባ መሻርክቲ ሸፋቱ መከራ ፀበባ ሓመድ በኸኣቲ እዋኑ ቀሪባ ፋሽስት ወራራይ ቅርሳት ትግራይ እንትምንዝዕ ጅግና ትግራዋይ ኣብ በረኻ የጓዝ መድፍዕ ክቡር መንነት ስሙን ትስማዕ ትግራዋይነት እንትለዓል ሙሉእ ዓለም ይኹርዕ ትግራዋይነት እንትለዓል ሙሉእ ዓለም ይኹርዕ ዘይዋገን ዝመጾ ብመንነቱ ማዕዶ ዘይጥምትን ትርፍናቱ ንሽሾ ጸላኢ ናይ ስርቂ ማናቱ ብመሪሩ ክዒቱ ሓመድ በይዕቱ ጉራን ጀሃራን ኣጋንንት ዘብዝሕ ዓዘር ቆዘር ልማዱ ኣረጊት ከልቢ እንትነብሕ ታሪክ ትግራዋይ ኣሕሲሱ ጸለመ ዝነዝሕ ትግራዋይነት ስጥመጣዑ ዘይልሕልሕ ንሓደረ ዝኹላዕ መንነት ጅግና እትፍሪ ተሓላል መሬት ብፋሽስታውያን ዘይትግዛእ ዘለዓለም ዝሓረነት ብሓፀርቲ ቃላት ዘይትፀሓፍ ትርጉም ትግራዋይነት ብሓፀርቲ ቃላት ዘይትፀሓፍ ትርጉም ትግራዋይነት ተሃንዲዱ ይመጽእ ፋሽስት ተላፊኑ ምስ ዕውር ወራሪ ኩሉ ግዜ ድልዊ ለይቲ ምስ ቀትሪ በታፈሊ ይኾኖ ረመጽ ባህሪ ትግራዋይነት ፍጹም እያ ከም 7 ቁጽሪ ትግራዋይነት ፍጹም እያ ከም 7 ቁጽሪ
ብሓደ ልቢ ብሓደ ቃል ሓሪኑ ዝቃለስ ዓብይ ምስ ዕሸል ጉራ ዜናቱ ኩሉ ግዜ ዓቃል ትግራዋይ ትስዕር ኢሉ ዘዋግእ ጀነራል ዘሕብን ጽንዓቱ ትግራዋይነት እንትለዓል ቀረባ ይኹን ርሑቕ ኩሉ ዞም ዓድዋ ድምቕቲ ፍጥረት ግርማ ሞገስ ዘለዋ ተባሃጊት ልሳና ጸባይ ዓዲልዋ ዕምበባ መስከረም ትግራዋይ ሰበለዋ ዕምበባ መስከረም ትግራይ ሰበለዋ ሰላም ሰሚዑ እዝኑ ዝደሚ መርገም ዝእውጅ ዘይመሃር ካብ ዓሚ ፎታው ኸርሱ መጉረምረሚ ትግራዋይነት ኣሎ ኽርዳድ ዝመሚ ብስሙር ሓድነቱ ብመስተንክራዊ ጅግንነቱ ዝቃለስ ተቃሊሱ ዝምከት መኪቱ ናብ ሰላም አምጽእዎ ብኢዱ ጎቲቱ ናብ ሰላም አምጽእዎ ብኢዱ ጎቲቱ ሕወሓት ሳወት ባይተና ውናት ዓሲምባ ኸይበልና ይንኢተ ተሒዝና ንህነፃ ነዛ በረኽቲ ትግራይና ንህነፃ ነዛ በረኽቲ ትግራይና ብስም ህዝቢ እናሸቀጠ ዝነግድ ጎረሮ ትግራዋይ ሓኒኡ ኸውዲ ዘመንጉድ ፎታው ኸውዱ በላዕካ ለኻዕካ ዘራብድ መጻኢ ትግራይ ንምግሃድ ብበትሪ ትግራዋይነት ቀልጢፉ ይወገድ ብበትሪ ትግራዋይነት ቀልጢፉ ይወገድ ሓድነትና መሪር ተጋድሎ ቃልስና ውሽጥን ወጻኢ ንነብር ኩላትና ዕድመ ጸጋ ጥዕና ሰላም ረኸባ ንዓና ትግራዋይነት ዳግማይ ዓንብብልና ትግራዋይነት ዳግማይ ዓንብብልና ትግራዋይነት ዳግማይ ዓንብብልና ዘለዓለማዊ ክብሪ ነቶም ዝኾነ ጉርዲ ዘይረግቦም ስዋዕትና ካብ ተጋዳላይ ኪዳይ ተስፉ ካብ ሰራዊት ትግራይ መቐለ 2017 ዓመተ ምህረት